ሰላም ጥዕና ሃበለይ ክቡራት ተመልከትቲ፣ ዜናታት ሒዝና መፂና ኣለና። ምስ ዜናታት ኣነ ብርሃን ፍሳየ። ፈለማ ናብ ሓፀርቲ ዜናታት ክሓልፍ። ሚኒስትር ዴኤታ ሚኒስትር ጉዳያት ወፃኢ ኣምባሳደር ምስጋኑ ኣረጋ ኣብ ኢትዮጵያ ምስ ኣምባሳደራት ብሪጣንያ፣ ፈረንሳይን ሩስያን ተዛትዮም። እቲ ዝተሳለጠ ዘተ ዲፕሎማሲያዊ ርክብ ንምጥንኻር፣ ኣብ ጉዳያት ፀጥታ እቲ ዞባ ሓሳብ ንምልውዋጥን ኣብ ሓበራዊ ዝኾኑ ጉዳያት ዓውድታት ምትሕብባር ንምፍላይን ዝዓለመ ምዃኑ ካብ ሚኒስትር ጉዳያት ወፃኢ ዝረኸብናዮ ሓበሬታ የረድእ። ኣብ ወፃኢ ንዝነብሩ ካልኣይ ትውልዲ ኢትዮጵያውያን ናብ ሃገሮም እንትምለሱ ኣቀባብላ ይግበረሎም። ኣብ ዓለም ለኸ መዕርፎ ነፈርቲ ቦሌ እናተገብረ ብዝርከብ ስነ ስርዓት ኣቀባብላ ሚኒስትር ቱሪዝም ኣምባሳደር ናኒሴ ጫሊ ሓዊሱ ካልኦት ላዕለዎት ሓለፍቲ ስራሕ መንግስቲ ተረኺቦም ኣለዉ። ቀዳማይ ሚኒስትር ኣብይ ኣሕመድ ብዘቕረብዎ ፃውዒት መሰረት ኣብ ዝተፈላለያ ሃገራት ዝነብሩ ካልኣይ ትውልዲ ኢትዮጵያውያን ናብ ሃገር እናኣተዉ ይርከቡ። ባክ ቱ ዩር ኦሪጂን ዝብል ስያመ ዝተውሃቦ ኣብ ወፃኢ ንዝነብሩ ካልኣይ ትውልዲ ኢትዮጵያውያን ዝተገብረ ፃውዒት ብሰለስተ ዙራት ዝካየድ እዩ። በዚ ድማ ካብ 20 ታሕሳስ ክሳብ 30 ጥሪ ኣብ ቀዳማይ ዙር ምስ ብዝሃ ባህሊ መሰረቶም ይራኸቡ ተባሂሉ ኣብ ዝተሰየመ መርሃ ግብሪ ናብ ሃገሮም ክኣትዉ እዮም። እቲ ፃውዒት ተቐቢሎም ንዝመፁ ኣብ መገዲ ኣየር ኢትዮጵያ በረራ ትኬት፣ ሆቴላትን ትካላት ዑደትን ምንካይ ዋጋ ብምግባር ንምትእንጋድ ከም ዝተመዓራረየሎም እናተገለፀ ፀኒሑ እዩ። ዘተኣሳስሩ ተረኻት ንምህናፅ ብትኹረት ምስራሕ ከም ዝግባእ ኣይተ ኣደም ፋራሕ ገሊፆም። ኣብ ትካላት ፌደራል መርሃ ግብሪ ኣወሃህባ ኣፍልጦ ውዳበ ፓርቲ ብልፅግና ኣብ ከተማ ኣዲስ ኣበባ ተሳሊጡ። ኣብቲ መርሃ ግብሪ ምክትል ፕሬዚዳንት ፓርቲ ብልፅግና ኣይተ ኣደም ፋራሕ፣ ኣካቢ ውዳበ ትካል ፌደራል ፓርቲ ብልፅግና ዶክተር ኣለሙ ስሜ ሓዊሱ ላዕለዎት ኣመራርሓ እቲ ፓርቲ ተረኺቦም። ፅሬት ኣመራርሓን ኣባላትን ንምምፃእ ፖሊሲን ስትራተጂታትን እቲ ፓርቲ ብግቡእ ኩነታት ኣብ ምስራፅ ዘተኣኻኽቡ ተረኻት ኣብ ምህናፅ ኣብ ውዳበ እቲ ፓርቲ ርኡይ ተሳትፎ ዝነበሮም ትካላትን ኣመራርሓታትን ተሸለምቲ ምዃኖም ተገሊፁ። ኣብቲ እዋን ምክትል ፕሬዚዳንት እቲ ፓርቲ ኣይተ ኣደም ፋራሕ ኣብ ዘስምዕዎ መደረ፣ እቲ ኣመራርሓ ብቐንዱ ኣብ ኣርባዕተ ጉዳያት ትኹረት ክገብር ከም ዘለዎ እዮም ኣተሓሳሲቦም። ሓበራዊ ምምሕዳር ምምራሕ፣ ብሄራዊ ተረኽ ምስራፅ፣ ነቲ ፓርቲ ብሓሳብ ምጥንኻር፣ ዲሲፕሊን ኣርኣያ ምዃን፣ ከምኡ እውን ኣብ ፅባሕ መረፃ ንህዝቢ ቃል ዝኣተወ ጉዳይ ምፍፃም ከም ዝኾነ ኣልዒሎም። ዓበይቲ ነጥብታት እውን ተግባራዊ ብምግባር ምስ ኣፈላላይ ዝተተሓሓዙ ጉዳያት ምርታዕ፣ ዘተኣሳስሩ ተረኻት ንምህናፅ ብትኹረት ምስራሕ ከም ዝግባእ እውን ኣተሓሳሲቦም። ዶክተር ኣለሙ ስሜ ብወገኖም፣ እቲ ፓርቲ ብሄራውነት ንምስራፅ ኣብ ምትጋህ ከም ዝርከብ ምግላፆም ካብቲ ፓርቲ ዝረኸብናዮ ሓበሬታ የመላኽት። እቶም ዝግበሩ ፃዕርታት እውን ዘተባብዑ ምዃኖም ድሕሪ ምፅራሕ፣ እቶም ፃዕርታት ድማ ምጥንኻር ከም ዝግብኦም ኣብሪሆም። ኢትዮጵያ ምስ ሶማሊላንድ ዝገበረቶ ስምምዕ ሰፊሕ ዕድል ምልማዕ ዝፈጥረላ ምዃኑ ላውረንስ ፍሪማን ገሊጾም። ኢትዮጵያን ሶማሊላንድን ዝተፈራረመኦ ስምምዕነት ምትእትታው ኣብ ኣህጉራዊ ቁጠባዊ ዕቤት ብጽቡቕ መርኣያነት ዝጽራሕ ምዃኑ ኣሜሪካዊ ተንታኒ ጉዳያት ፖለቲካን ኢኮኖምን ኣፍሪካ ላውረንስ ፍሪማን ገሊጾም። ኢትዮጵያ በሪ ባሕሪ ምርካብ ዘኽእላ ስምምዕ ምትእትታው ምስ ሶማሊላንድ ምፍራማ ይዝከር። ቀዳማይ ሚኒስትር ኣብይ ኣሕመድን ፕሬዚዳንት ሙሴ ቢሂ ዓብዲን ነቲ ስምምዕ ተፈራሪሞምዎ እዮም። ኢትዮጵያ ምስ ሶማሊላንድ ዝገበረቶ ስምምዕ ሓበራዊ ተረባሕነትን ሰፊሕ ናይ ምልማዕ ዕድልን ዝፈጥረላ ብዛዕባ ምዃኑ እውን እቶም ተንታኒ ተዛሪቦም። ሕብረተሰብ ቀጻሊ ሰንበት ምስ ዝኽበር በዓል ልደት ተተሓሒዙ ፍልፍላት ሓውን ሓይሊ ኤሌክትሪክን እንትጥቀም ግቡእ ጥንቃቐ ክገብር ከም ዝግባእ ኮሚሽን ኣመራርሓ ስራሕ ስግኣት ሓደጋን ባርዕ ሓውን ኣተሓሳሲቡ። ኩሎም ስራሕቲ ብተመሳሳሊ ግዘ ጎና ጎኒ ንምስራሕ ምፍታን ድኻም ዘስዕብን ትኹረት ዘስእንን ብምዃኑ ንሓደጋ ከም ዘቃልዕ ብምርዳእ ካብ ከምዚ ዝበለ ተግባር ምቁጣብ ከም ዝግባእ እቲ ኮሚሽን ምዒዱ ኣሎ። ብኻልእ መዳይ ምስ በዓል ተተሓሒዙ ሽምዓ ኣብ ዝውልዐሉ እዋን እቲ ሽምዓ ካብ ተቐጻጸልቲ ነገራት ምርሓቑ ምርኣይን ካብ ገዛ እንትወፁ ድማ እቲ ሽምዓ ምጥፍኡ ምርግጋፅን ከም ዝግባእ በዓል ሞያ ርክብ ህዝቢ እቲ ኮሚሽን ንጋቱ ማሞ ንፋና ብሮድካስቲንግ ኮርፖሬት ተዛሪቦም። ንድምቀት እቲ በዓል ተባሂሎም ዝዝርግሑ መስመራት ኤሌክትሪክ እንተሃልዮም እውን ግቡእ ጥንቃቐ ምግባር የድሊ ኢሎም። እዞም ጥንቃቐታት ሓሊፉ ንዘጋጥም ሓደጋ እቲ ኮሚሽን ኣድላይ ምድላው ስለ ዝገበረ ቅልጡፍ ምላሽ ንምሃብ ንኽከኣል ሕብረተሰብ ናብ 939 ነፃ ስልኪ መስመር ንኸፍልጡ ፃውዒት ኣቕሪቦም። ተመልከትቲ፣ ዜናታትና ሕዚ እውን ይቕፅሉ። ሕዚ ድማ ብድምፂ ናብ ዝሓዝናዮም ዜናታት እየ ክሓልፍ። ቀዳማይ ሚኒስትር ኣብይ ኣሕመድ በዓል ልደት ምኽንያት ብምግባር መኣዲ ኣካፊሎም። እቲ መደብ ኣብ ቤት ፅሕፈት ቀዳማይ ሚኒስትር ብትሑት መሃያ ንዝመሓደሩን እቲ ቤት ፅሕፈት ንዘዕብዮም ህፃናትን ዝተገብረ እዩ ተባሂሉ ኣሎ። ንፀብፃብ ሮዛ መኮነን፣ ደሃብ ያሲን። ቀዳማይ ሚኒስተር ፌደሪኢ ዶክተር ኣብይ ኣሕመድ በዓል ልደት ኣመልኪቶም ኣብ ቤት ፅሕፈት ቀዳማይ ሚኒስተር ትሑት መሃያ ንዝኽፈሎም ሰራሕተኛታትን እቲ ቤት ፅሕፈት ዘዕብዮምን ዝሕግዞምን ህፃውንቲ መኣዲ ኣካፊሎም እዮም። ዝቅተኛ ደሞዝ ላላቸው ሰራተኞች እንዲሁም ሌሎች ተቋማችን የሚያሳድጋቸው ህጻናትና ወላጆቻቸው። ትሑት መሃያ ንዘለዎም ሰራሕተኛታትን ከምኡ እውን ትካልና ዘዕብዮም ህፃውንትን ዝሕግዞም ወለዶምን ኣለዉ። ትካልና ዝሕግዞም ማለት እዩ። ከም ትካል እዚ ፅቡቕ እዩ። ካልኦት ትካላት፣ ውልቀ ኣካላት፣ ዓቕሚ ዘለዎም ቤት ዕዮታት እውን ኣብ ትሑት መነባብሮ ንዝርከቡ ሰራሕተኛኦም ክሕግዙ ይግባእ እየ ዝብል። ጠቅላይ ሚኒስትር ሁል ጊዜ በዓል በመጣ ጊዜ እንደዚህ ያስቡናል። በዓሉም ደግሞ ጌታችን ኢየሱስ። ቀዳማይ ሚኒስትር ዶክተር ኣብይ ኣሕመድ ኩሉ ግዘ በዓል እንትመጽእ ይዝክሩና እዮም። እቲ በዓል ድማ ኢየሱስ ክርስቶስ ምእንታና ዝተሰቐለሉ ብምዃኑ፣ ኣብዚ በዓል ድማ ኩሉ ሰብ ውህብቶ ታይ ምዃኑ ብሓባር ብምዃን፣ ብምክብባር፣ ምፍቓር፣ ብሓድነት ዝበዓለሉ እዩ። ኣብ ኩሉ ከባቢ ከምዚ ተዝግበር እየ ዝብል። ምኽንያቱ እቲ ዘለዎ ንዘይብሉ እንተካፍል እዩ በዓል ዝመስል። በዓል በመጣ ቁጥር። በዓል ብዝመፀ ቁፅሪ ቀዳማይ ሚኒስተር ኣብይ ኣሕመድ ኩሉ ሻብ ዘኪሩ ይሕግዘና፣ የማልአልና እዩ። ኣነ ናብዚ ካብ ዝመፅእ ሳልሳይ ዓመተ እዩ። በዓል እንትኸውን ኩሉ ግዜ ይፅዋዕ እየ። ቤት ፅሕፈት ቀዳማይ ሚኒስተር መኣዲ ዘካፈለ ን225 ትሑት መሃያ ንዝኽፈሉ ሰራሕተኛታትን ን35 ዘዕብዮም ህፃውንትን ምዃኑ ሓላፊት እቲ ቤት ፅሕፈትን ሚኒስትር ጉዳያት ካቢኔ ኣለም ፀሃይ ጳውሎስ ሓቢረን። ዛሬ በጠቅላይ ሚኒስትር ጽሕፈት ቤት በአነስተኛ ደሞዝ የሚተዳደሩ። ሎሚ ኣብ ቤት ፅሕፈት ቀዳማይ ሚኒስተር ብትሑት መሃያ ንዝመሓደሩ 225 ሰራሕተኛታትን እቲ ቤት ፅሕፈት ዘዕብዮም 35 ህፃውንቲ ብሓፈሻ 260 ንዝኾኑ ስራሕ መኣዲ ምክፋል ብቀዳማይ ሚኒስተር ኣቢልና ወጊና ኢና። እዚ ንኻልኦት ማሕበረሰብ ፃውዒት እዩ፣ ሰናይ ምግባር እዩ። በዓል እንትኸውን ኩሉ ኢትዮጵያዊ ይተሓጋገዝ፣ ይካፈል እዩ። እዚ ባህሊ ኮይኑ ንክቕፅል ድማ ዘለዎ ንዘይብሉ ከማቕል ኣለዎ። ሓድነትናን ፍቕርናን ንምግላፅ እዩ እዚ ንገብር ዘለና። ኢትዮጵያውያን በዓል እንተኽብሩ ብሓባርን ብምትሕግጋዝን ክኸውን ከም ዝግባእ እውን ሓላፊት ቤት ፅሕፈት መልእኽተን ኣመሓላሊፈን። በዚሁ አጋጣሚ ጥሪ ማስተላለፍ እንፈልግ።